بلوت صباح مسائي محبر السب إرتراين كنداوين نبرت كالجري إيكاك مسرح هيوت دولي فلتن وقتات اللواوت هدوء كرامتي بأنباباز وكبت صديا وعي حقاين تفتاو حورتات كوعن إنا مسؤن إنا خدوني نبرو عبدك سب انتر عناون يولدو يعبيو يأرقو يموتو إزلوت إزي أم محبر السب زتفليز قبرو አባላቱ አካያቱ ከመጽኦም ከመርሑን ክሳተፉ እጃሞም ከበርክቱ ካብ ጸጋታት ኽጥቀሙ ከለው ውልቀ ሰብ ክህሎም ክሓልፍን ከለው እቲ ማሕበረሰብ ግን ነባር ኮይኑ ክቕጽል ግደ ኩሎም እጃሞም ዘበርከቱ መስረትን ሰዓብትን መራሕትን አባላትን በምህላው ዘይነጻጸል ግደ ይዘለዎም ዋሕዚ ማሕበረሰብ ክቕየርን ከሎ ንኹሉ አባል ብዘርብሕ ንአካይዳ ናብ ዝበለጸን ዝበረኸን ዘኽይድ ደግ ክመርሕን ከሎ ወትሩ ኣብ ዕቤት ምህላው ንጌጋን እናዕረመ ንቕኑዕ እናመጎሰ ጽባሕ እትብል ብልጽቲ ሓሳብ ኣብ ልቡ ብምግባር ጉዕዙ ክገብርን ከሎ ነቲ ውልቀ ሰባት ነቲ ብውልቀ ሰባት ዝተጀመረ ብሉጽ ምትእኻብ ናብ ዘየቋርጽ ጠቓሚ ማሕበር ንምግባር ናይ ሓባር ጉዕዞ ናይ ሓባር ዕላማ ውልቅ ዘይኮነ ብሕብረት ዝርይ ዕላማ ሒዙ ኣብ ጎደና ዓወት ክኸይድ ሓጋዚ እዩ እዚ ነቲ ብሉጽ ኩርናዕ ነባር ማሕበረሰብ ጠርናፍን ኩሉ ዓመታቱ ብናይ ውልቀ ሰብ ቁጽሪ ዝግመትን ዝጽብጸብን ዘይኮነ ኣማይት ዓመታትን ተኸደውን ዘይኣርግ ዘይደክም ዘይብተን ክኸውን ምትኽኻእ ክህልዎ ኣዝዩ ኣገዳሲ እዩ ምትኽኻእ ኣብ መሪሕነት ከም ዝጉዕዞ ህይወት ብዑደት ትካላት እውን ንለውጢ ክዳልዋ መስርሕ እዩ እዚ ድማ ኣብ መሪሕነት ክመፁ ዝኽእሉ ኣባላት ማሕበር ምሕብን ኣንፈታት ምሃብን ተሳታፍነቶም ከም ዘዕዙ ምግባርን ካብቲ ቀንዲ ኣገዳሲ እዩ ምክንያቱ ሕመረት ምትእኽኻብ ማሕበረሰብ ክቕጽልን ተልእኹ ክፍጽምን እናዓበየ ከም ዝኸይድ ክኸውንን ስለ ዝግባእ ምስግጋር ዘይተርፍ ምዃኑን ሓይሊ ሓደ ትካል ለውጢ ኣብ ምውጋድ ዘይኮነስ ኣብ ምቕባልን ምዕባይን ምዃኑ ዝገልጽ ክውንነት እዩ ሰብ ምትካእ ሓደ ብሓደ ምቕያር ጥራሕ ኣይኮነን ንሓደ ዕላማ ንሓደ ሕድሪ ንሓደ መትከል እቲ ማሕበረሰብ ምቕጻል እዩ ማሕበረሰብ ኤርትራውያን ካናዳውያን ነበርቲ ካልገሪ ኢካክ ካብ ምስረትኡ ክሳብ ኣብዚ እዋን ብዙሓት ብወለንታ ብፍልጠት ብኽእለት ክመርሕዎን ከምቲ ዕላማታቱ ንኽኸይድ ከማእዝንዎን ተራእዮም እዮም በብግዚኦም እናሰጋገሩ እጃሞም ብምብርካት ናብ ቀጻል መሪሕነትን ምሕደራን ይረክቡ ህዝቢ ዝመረጾም ድማ ግዚኦም ብምውፋይ ካብ ሓደ መድረኽ ናብ ካልእ እናበረኹ ከም ዝቕጽል ይገብርዎ ንኤርትራውያን ነበርቲ ካልገርን ከባቢኣን ዝሕብር ዝጠቅም ብዙሕ ኣገልግሎታት እናሃበ ድማ ኣብ ፀጽባሕ ዕቤት ከርኢ ትካላዊ ቅርጽ ክሕዝ ጠቃሚ መተሓዳደሪ ሕጊ ክውንን ዘመናዊ ኣሰራርሓ ክትኣታቱ ብዝሒ ኣባላት ክጽንበርዎ ክሰርሕ ብመንግስቲ ዝወሃብ ደገፋት ከውሕስ ቁጠባዊ ዕቤት ክበልጽግ ንሓደስቲ መጻእቲ ምስ ሓድስ መንብሮ ክወሃዱ ክድግፍ ዓበይቲ ወለዲ ካብ ጽሙዋን ተነጽሎን ርሒቆም ናይ ሓጎስ ዕድመኦም ክሕልፉ ክገብርን ካልእ ብዙሕ ንኣባላቱ ዘገድስ ዝብሎ በብእዋኑ ሓድስ ንጥፈት እናወሰኸ ጠርናፍ ኩሉ ክኸውን ዝቃለስ ማሕበር እዩ ነቲ ዝጨበጥ ዓወት ናይ ሓባር ዝተለሞ ንምትግባር ናይ ኩሉ ኣባል ሰናይ ድሌት ብምውሳኽ ንትልሚ ናብ ትግባረ ንምስግጋር ይኽእል እቶም ኣብ መሪሕነት ዘለዉ ከምቲ ክኾኖ ዘለዎ ሓላፍነት ብምውሳድ ኣብ ምፍጻም እጃሞም ይገብሩ ብወለንትኡ ከበርክት ዝሕረሰብ ኣብ ማሕበረሰቡ ግድኡ ብምዕያዩ ህዝቡ ኣብ ዝሓሸ መድረኽ ደይቦም ክርኢ ዝብህግ ዝተግህ ዝጎይ ክኸውን እንከሎ ሓፋሽ ይኾነና ኢሉ ክመርጾ ድማ ሓላፍነት ዝያዳ ጻዕሪ ነቲ ዝወሃቦም መዝነት ክዋጽኦ ጥራሕ ዘይኮነ ክመልኮን ናብ ካልኦት ከብጽሖ ከስግሮን ከሎ ካብቲ ዝተቐበሎ ዝበለጸ ብምግባር ከረክቦ ዝተግህ ክኸውን ዓብ ትዕድልቲ እዩ ዘመኑ ዕዮኻ እትልክዓሉ ዕማምካ እትመዝነሉ ጻዕርኻ እትምጎሰሉ ድኻምካ እትእረመሉ ቀሊል መቆጻጸር ዘለዎ ብምዃኑ ፍረ ጉዕዞ መራሒ ኣብ ታሪኽ ጥራሕ ተሓጺሩ ዝተርፍ ኣይኮነን ኣብ ህልዊ ዘለዎ ውጽኢት ይገልጽ እዩ ሓደ እዋን ኩሉ ሰብ ኣብ ዘለዎ መድረኽን ደረጃን ኣይነበረን ብርግጽ ትምህርቲ ተመክሮ ባይታ ብድሆ ግን ዓቕሙ ይሃንጾ እሞ ካብ መድረኽ ናብ መድረኽ ክሰጋገር ይኽእሎ
ውጥን ምትኽኻእ መራሕቲ ዝዕወታት ትካላት ምንባር ውልቀ ሰባት ንዘለዎም ዓቕሚ ኸለልያ ድሕሪ ምምፅኦምን ምምራፆምን ዕቤት ክረኽቡ ባይታ ኸጣጥሓ እቲ ዝመጽእ ሰብ ዘለዎ ኩሉ ሂቡ ፀንቂቑ ኸይድ ዘይኮነ በቲ ዕዮ ፍልጠት ደሊቡ በተመክሮ ዓብዩ ነቲ ዝተዋህቦ ዕማም ብጥበብን ዓቕሙ ብዝኾነ ፃዕርን ክሰርሖን ንብዙሓት ኣፍ ደገ ክህብን ኣብ ጎደና ዕቤት ንዘሎ ትካሉ ኣብ ሓዲዱ ናህርዲ ክውስኽ ክገብሮ ውሑስ መገድዲ ኸማዕብለሉ ኮታስ ዝጠቅም ብምግባር ግቡእ ክዋፃእ ዝቃለስ ክገብርኦ ይፅዕራ። ማሕበረሰብ ኤርትራን ካናዳውያን ነበርቲ ካልገሪ ኢካክ ዓመታዊ ኣኼብኡ ንምግባር ኣብ ምድላዋት ምህላው ዝፍለጥ ኮይኑ ኩሉ ኣባል ኣብዚ መድረኽ ተረኺቡ ምርጭኡ ንክገብር ዕድመ ክወሃቦ ጥራሕ ዘይኮነ ሓላፍነቱ ክዋፃእ ዘለዎ እውን እዩ። ኣብ ሓደ ስልጡን ሃገር ብሕጊ ተማእዚዙ ዝኽየዶ ሃገር ድምፅኻ ከተስምዓሉ እትኽእል ሃገር ምንባርን ኣብዚ ትካል ኣባል ምዃንን ነቲ ክኸውን ዘለዎ ብተናፀልን ብሓባርን እትምነዮ ከይድን ኣመራርሓን ክህሉ ኩሉ ኣባል ግቡእ ክገብር ኣነ ይበቑዐ ካባይ ዝሓይሽ ኣሎ ሓቢርና ክንዓብን ብሉፅ ፅባሕ ክንሃንፅን ንኽእል ኢና ዝብል ኣተሓሳስባ ተግባራዊ ብምግባር ንጎደሎ እቲ ማሕበር ከም ጎደሉኡ ክወስድ ንዓወቱ እውን ከም ዓወቱ ክፅምብል እንተኮይኑ ተሳታፍነቱ ከረጋግፅ ዝበለፀ እዩ። ንማዕረን ንዕረን ብማዕረ ድዩ ዝበሃል። ብቐንዱ ግን ብሉፅ መራሒ ንምርካብ ንዕቤት ዝሕልኑን ዝሰርሑን ማሕበረሰቦም ናብ ዝለዓለ ደረጃ ከበርኹ ይኽእሉ እዮም ዝብል ድርኺት ካብ ብዙሓት ክመፅእ እንከሎ እቲ ምርጫ ይሰፍሕ፣ ተኽእሎታት ይዓቢ፣ ብድምፂ ህዝቢ ድማ ይውሰን። ስለዚ መጠን ተሳታፊ ዝበዝሐ ብኡ ደረጃ ተኽእሎ ብሉፃት መራሕቲ ንምርካብ የኽእል እዩ። ከምቲ ናይ ቅድድም ሪለይ ከዓ በትሪ ተቐባቢሎም ናህሮም ናብ ዓወት ዘብፅሕ እምበር ናይቲ ቅድሚኦም ናህሪ ኣብ ምግምጋም ዘሕልፍዎ ግዜ ኣብ እዋን ስርሖም ዝበለፀ እናርኣዩ ናብ ዓወት ዘብፅሕ ናህሪ ክጓዓዙ ዝኽእሉ መራሕቲ ብብዙሕ ድምፂ ህዝቢ ክውሰን ግቡ እዩ። እቲ ዓወት ናይ ሓባር ይኸውን፣ እቲ እምነት ናይ ኩሉ ኣባል ተሳትፈውን ከምኡ። ምትኽኻእ ሓይሊ እዩ። ነቲ ብማዕዶ ክረኣየካ ዝፀንሐ ተኽእሎታት ከተግብሮ እሞ ናብ ብሉፅ ፅባሕ ወትሪ ዕቤት ክትጓዓዝ ይኽእል። ሓደስቲ መራሕቲ ሓድስ ኩርናዕ ርኤት፣ ፍሉይ ተኽእሎ ፍፁምነት፣ ዝዘመነ ኣሰራርሓን ካልእ ኣወንታዊ ትሕዝኦም ሒዞም ክመፁ ይኽእሉ። ንዕቤት ኢካክ ከምቶም መስረቱን ቀፀልቱን ክብሪ ዝብ ዓሸራ ብምግዳፍ ድማ ናብ ካልእ ከሰጋግሩ እዮም። ኢካክ ናይ ዕድሚኦም ካብ 18 ዓመት ንላዕሊ ዝኾኑ ኤርትራውያን ነበርቲ ካልጋሪን ከባቢያን እዩ። ኣብዚ ናይ ምትኽኻእ ግዜ ብትምህርቲ ዝበሰሉን ኣብ ስራሕ ዓለም ዝተፀምበሩን መንእስያት እውን ኣካል ኮይኖም ተሳትፎኦም ክዕስዙ ዝበለፀ ይኸውን። ብዙሕነት ዘለዎ ውክልና ናይ ኩሉ ክሊ ዕድመ ዘለዎ ናይ መንእስያት ንጥፈታት ብብዝሒ ክህሉ፣ ንጡፋት መንእስያት ክህሉ ዝያዳ ውፅኢታዊ ይገብሮ። ኩሉ ንኩሉ ክኸውን ዓወት እዩ። መንእስያት ኣማዕድዮም ዝርእይዎ ዘይቅረብ ክመስሎም ኣይግባን። ክብፃሕ ዝኽእልን ካብቲ ኣብ ካልእ ዕለታዊ ሂወቶም ዝነብርዎን ሓላፍነት ዝወስዱሉን ማዕርኡ ኣብዚ ናይ ማሕበረሰቦም እውን ከበርክቱ ምግባር ዝከኣል እዩ። ነቲ ከም ውርሻ ዝሓዝዎ ከጽንዑ ናቶም ሓዲስ ሓሳባት ከተኣታትው ነዊሕ ዝኸይድ ናይ ምስግጋር ግዜ ተሰኪሞም ናብ ድሕሪኦም ዘሎ ወለዶ ክረክቡ እውን ዝበለፀ ባይታ እዩ። ኣብ ማሕበረሰብካ ኣበርክቶ ምግባር ብውልቂ ዕጋበት ብሓፋሽ ናይ ምስጋና ሞሳ ብታሪክ ክብሪ እዩ ዘግዝም። ነቶም ድሮ ዘበርከቱ ክብርን ኣፍልጦን መሃብ ክልመድን ክትግበርን ዘለዎ እዩ። ንኻልኦት ምትብባዕ እውን እዩ። መስሪቶም ዝተኸሉ ነቲ ፃዕርን ሃልክን ኣቕሊሎም ዝፀንሑ ካብ መድረኽ ናብ መድረኽ ዘሳገሩ ብምኽባር ካልኦት ብዙሓት ኣብ ዝወለንታዊ ንጥፈት ክሓብሩ ምትብባዕ ይፈጥር። ንመንእስያት ዝዓለመ ክኸውን እንከሎ ድማ ነዊሕ ዝጠመተ ወለዶታት ከራኽብ ዝኽእል ድንድል ምፍጣር ይሕግዝ። እዚ መንፈስ እዚ ኣብ ባህልና ሓድሕዳዊ ምድግጋፍ ሱር ሰደድ ምዃኑ የዘኻኽር። ከም እንፈልጦ ብባህሊ ኣብ ሓደ ዓዲ ገዛ ክስራሕ ከሎ ኩሉ ሰብ ብነፃ ኣበርክቶ ይገብር፣ ብወፈራ ይዕየር። ሓደ ዕንጨይቲ የምፅእ፣ ካልእ ይቆርፅ፣ ካልኦት ጉልበት ይህቡ። ደቂ ኣንስትዮ እውን ምግብን ሰራሕተኛ የዳልዋ። በይኑ ዝሰርሕ ሰብ ኣይነበረን። ዝሕግዝ ኩሉ እውን ዓስቢ ይፅበይን። ውፅኢቱ ድማ ቤት ጥራሕ ኣይኮነን፣ ዝሓየለን ዝተጠርነፈን ማሕበረሰብ እምበር። ኢካክ ነዚ ተመሳሳሊ መትከል እዩ ዝሓቆፍ። ብሓባር ብምስራሕ ናይ ነፍሲ ወከፍ ኣበርክቶ ብምድናቕን ንሓድሕድካ ብምድጋፍን እቲ ሕብረተሰብ ኣብ ነፍሲ ወከፍ ደቂቕ መዓልታውን ዓመትን እናሓየለ ይኸይድ። ውጥን ዘይባተኽ ስራሕ
ኣብ ምትሕብባርን ባህላዊ ክብርታትን ምዝስረት ካብ ምስግጋር ንላዕሊ ይኸውን ንኹሉ ዝሓሸ መጻኢ ዝወስድ ናይ ሓባር ጉዕዞ ይኸውን ብሉፅ ጽባሕ